ንሕና ሓበሻ ኪድስ ሾው ኢና። ሎመዓልቲ ከዓኒ ከም ቀደሙ፣ ከም ወትሩ ሓንቲ ጽውጽዋይ ሒዘልኩም መፅእ ኣለኹ። ንሳ ኸዓ ብዛዕባ ሰለስተ የዕሩኽ ዝነበሩ ቆልዑ ዝገበርዎ እየ ክነግረኩም መፅእ ዘለኹ። እዚ ማይ እዚ ትሪእዎ ኣለኹም፣ እዚ ቀላይ እዩ ዝበሃል። ስለዚ እቶም ሰለስተ ኣዕሩኽ ኣወዳት እዮም ነይሮም ሰለስቲኦም። ሕጂ ብሓንሳብ ኩሉ ግዜ ብሓንሳብ እዮም ዝፃወቱ፣ ብሓንሳብ ይኸዱ። ኣብ መወዳእታ ግን ሓደ መዓልቲ ናብ ሓንቲ ቀላይ ከይዶም። ናብቲ ቀላይ ምስ ከዱ ብጣዕሚ እዮም ተሓንቢሶም ዝኽእሉ። ግን እቲ ምሕንባሶም ከዓ ኣብ ማዕረ ዓቐኖም ጥራሕ እዩ። ኣብ መወዳእታ ኣብ ከምዚኣ ቢንቶ መፂኦም፣ ኣብ ከምዚኣ ማይ ምስ መፁ ማለት እዮም፣ ኣብ ቀላይ እቶም ክልተ እቶም ዕብይ ዝበሉ፣ ነቲ ቁሩብ ካብኦም ንእስ ዝበለ ቆልዓ፣ ነቲ ሕጂ ክትሕንብስ ትኽእል ዶ? ክትኣቱ ትኽእል ዶ? እዛ ቀላይ እዛ ሓንቢስካ ትወፃ ትኽእል ኢሎሞ። ሽዑ መወዳእታ እቲ ቆልዓ ከዓ በቃ ንእሽተይ ስለ ዝኾነ ከሪኦም ኢሉ ነጢሩ ናብቲኣ ማይ ኣትዩ ማለት እዩ። ኣብቲኣ ማይ ምስ ኣተወ ብጣዕሚ ብጣዕሚ ዓማቕ ስለ ዝፀንሐት፣ ኢሉ ነይሩ ብጣዕሚ። ሽዑ ግን በቲ ስገር ሓደ ካልእ ሰብኣይ ነይሩ፣ ዓቢ ሰብኣይ ማለት እዩ። ካብኦም ዝዓቢ ደኺሙ መፂኡ ኣትዩ ኣውፅዎ ማለት እዩ። ሕጂ ካብዚኣ ህፃናት እንታይ ኢና ንምሃር? ኩሉ ግዜ ኣብ ቀላይ ኣብ ማይ ክትሕንብሱ ከለኹም ክትጥንቀቑ ክትክእሉ ኣለኩም። ከመይ ትገብሩ ኣብ ቀላይ ክትሕንብሱ ከለኹም? እወ፣ በሳልኤል ሕጂ እንታይ ይብል ኣሎ? ኣብ ቀላይ ቅድሚ ምሕንባስና ዕምቆቱ ክንፈልጦ ኣለና ይብል ኣሎ። ስለዚ እንታይ ክንገብር ኣለና? ዕምቆቱ ክንፈልጥ ኣለና። ስቕ ኢልና ንኻልኦት ሰባት ከነሐጉስ፣ ኣነ ሓንቢሰ ክእል እየ ኢልና ከነርኢ ኢልና ነጢርና ክንኣቱ የብልናን። ክንሓስብ ኣለና። ዕምቆቱ ክንፈልጦ ኣለና። ኩሉ ግዜ ኣብ ዓቕምና ቦታ ኣቲና ክንሕንብስ ኣለና። ሕራይ ዶ ህፃናት? ንፉዓት። ኣብ መወዳእታ ከዓ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ባይ ባይ። ንፉዓት።